ፌስቡክ ታግ ዝኾነ ይኹን ሰብ ታግ ንኸይገብረና ከመይ ጌርና ንዓፅዮ ኢልኩም ዝሓተትኩም ንክብራት ኣሕዋተይ ሰላምታ ይረስዓኺ ንኣብ ቤቱ ተኸታተልቲ ሰላምኩም ብዙሕ ትርፍ ይበል ቪድዮ ምስራሕ ጠፊአ ነይረ ኣጋጣሚ ምስ ስራሕ ረመዳን እየ መፅእ ኣለኹ ከም ፍቓድ ኣምላኽና መጀመርያ ሓደሽቲ ዝኾንኩም ሳብስክራይብ ላይክ ሸር ብምግባር ቤተሰብኩም ይኹን ሽም ዳርከስ ናፍለኩም እየ ሽን ባርከስ ፌስቡክ ዝኾነ ይኹን ሰብ ማለት እዩ ምንም ፍሬንድና ዘይኾነ ዘይንፈልጦ ሰብ ታግ ንኸይገብረና ከመይ ጌርና ኢና ክንዓፅዮ እውን ዝበልኩምኒ ከሪኦኩም እየ ሰናይ ምክትታል እሺ ምልክት ክገብረልኩም እየ ናብዛ ሰለስተ ሰረዝ ናብኣ ኣቱ ካው ከምዚ ኢሉ ይኻፍተልኩም ሞ ትሕት ኢልኩም ንእሽተን ምልክት ክገብረልኩም እየ ኣብዚኣ ማለት እዩ ሴቲንግ ኤንድ ፕራይቬሲ ትብል እኒኦ ናብኣ ተኣቱ ካው ከምዚ ኢልኩም ብድጋሚ ደሞ ንእሽተይ ሴቲንግ እኒኣ ላብኣ ተኣቱ ምልክት ገይረልኩም ኣለኹ ምንባብ ትኽእሉ እቲ ዘንበለኹ ክትሰምዑ ትኽእሉ ኢኹም ምንባብ ንዘይትኽእሉ ደሞ እቲ ምልክት ዝገበረልኩም ዘለኹም ምሳይ ተኣትዩ ናብ ፌስቡክ እሞ በታ ምልክት ዘርእየኩም መሰረት በኣ ትሰርሑ ማለት እዩ ካብ ከምዚ ኢልኩም ንእሽተይ ናብ ታሕቲ ውርድ ትብሉ እሞ ሕጅም እውን ምልክት ክገብረልኩም እየ ኣብዛ ምልክት ገይረልኩም ዘለኹ ፕሮፋይል ኤንድ ታጊንግ ትብል ዘላ ኣብኣ ተኣትዩ እጂ ከምዚ ኢላ ትኸፍተልና ማለት እዩ ክቡራት ኣሕዋተይ እሺ መጀመርያ እዚኣ ማለት እዩ ኦንሊሚ ትገብርዋ ከምታ ትሪእዋ ዘለኹም ኦንሊሚ ትገብርዋ ማለት እዩ ፍሬንድ ትገብርዋ ተደሊኹም ደሞ ኣብ ፍሬንድ ክትገብርዋ ትኽእሉ ኢኹም ግን እንታይ ዝበለፀት ኦንሊሚ እያ ሴቭ ኢልኩም ትወፁ እሺ ኣፍታ መበል ካልአይቲ ደሞ እዚኣ ማለት እዩ ኦንሊሚ ትገብርዋ ትኽእሉ ፍሬንድ ኦፍ ፍሬንድ ትገብርዋ ትኽእሉ ማለት እዩ እዚኣ ከም ደስታኹም ኣነ ኦንሊሚ ገይረያ ኣለኹ እሺ እዚኣ ኣብርህዋ ኢኹም እዛ ምልክት ዝገበረልኩም እዚኣ ኦን ገበርዋ እሺ ታዋና ኣብዚ እያ ዘላ ማለት እዩ ክቡራት ኣሕዋተይ ኣብዚኣ ርእይዋ ምልክት ይገበረልኩም ኣለኹ ኣብዚኣ ማለት እዩ ኣብዚ ኦንሊሚ እንድሕር ዳኣ ጌርኩምዎ ኮይንኩም ማንም ሰብ ታግ ክገብረኩም ኣይኽእል ማለት እዩ ፍሬንድኹም ይኹን ፖብሊክ ማንም ሰብ ይኹን ማለት እዩ ግን እንድሕር ንፍሬንድኹም ክትፈቅዱሉ እንድሕር ዳኣ ደሊኹም ኮይንኩም ኣብዚኣ ማለት እዩ ፍሬንድ ኦፍ ፍሬንድ ትገብርዋ ማለት እዩ ማለት መሓዙትኩም ታግ ክገብርኩም ትፈቅዱሎም እንድሕር ኮይንኩም ማለት እዩ ክቡራት ኣሕዋተይ እንድሕር ጭራሽ ማንም ሰብ ታግ ክገብረኩም ዘይደለኹም ባዕልኹም ብቻ ክትፕሱት እንድሕር ደሊኹም ግን ኣብዛ ኦንሊሚ ትገብርዋ ማለት እዩ እና እዚ በለፀ ፍሬንድ ኦፍ ፍሬንድ ክትገብርዋ እዩ ዝምረፅ ማለት እዩ እንድሕር ዳኣ ፖብሊክ ጌርኩምዎ ኮይንኩም ግን ማንም ሰብ እዩ ታግ ዝገብረልኩም ማለት እዩ ሓደ ማለት ሲ ሕማቕ ነገራት ታግ ናገበሩ ናብ ፌስቡክኩም ስለርብሽኹም ኣፍታ ፍሬንድ ኦፍ ፍሬንድ ወይ ከዓ ኦንሊሚ ጌርኩም ክትዓፅይዋ ትኽእሉ ኢኹም ማለት እዩ ክቡራት ኣሕዋተይና እታ ዋና እዚኣ እያ ኣብ ናትኩም ምርጫ ትገብርዋ ወይ ኦንሊሚ ትገብርዋ ወይ ከዓ ፍሬንድ ኦፍ ፍሬንድ ማለት እዩና ሕጂ ኣነ ኦንሊሚ ገይረያ ኣለኹ ሴቭ ገይረ ይወፅእ ማለት እዩ ክቡራት ኣሕዋተይ እዚኣ ኦን ገበርዋ ኢኹም ታብዚኣ እኒኣ ሕጂ እዚኣ እውን ኣብርህዋ ኢኹም ማለት እዩ ክቡራት ኣሕዋተይ እዚኣ እውን ራይዋ ማለት እዚአን ብምሉአን ኣብርህወን ኢኹም ክቡራት ኣሕዋተይ ከምዚኣ ጌርና ወዲእና ኣለና ማለት እዩ ክቡራት ኣሕዋተይና ባዕሎም ማለት ታግ ይገብርኹም እሞ ባዕልኹም ክትቅበልዎም እንድሕር ዳኣ ደሊኹም ደሞ ኣብዚ ናይ ኖቲፊኬሽን ማለት እዩ ምልክት እሞ ክገብረልኩም ኣብዚ ናይ ኖቲፊኬሽን እሞ ይመፀኩም ባዕልኹም ትቕበልዎ ትኽእሉ ኢኹም ማለት እዩ ታግ ዝገበረኩም ሰብ ባዕልኹም ኣክሰፕት ትብልሎም ትኽእሉ ኢኹም ማለት እዩ ምክንያቱ እንድሕር ብፍቓድኩም ጌርኩምዎ ኮይንኩም ብጣዕሚ እየ ሓሪፍ ባዕልኹም እናመረፅኩም ንመን ክንትቕበሉ ከም ዝደለኹም እናተቐበልኩም ክትገብርዎ ትኽእሉ ኢኹም ሕዚ ብዛ ሓንቲ ፌስቡክ ከሪአኩም እየ ንኣብነት ኣነ ዓፅዮ እየ ማለት ፍሬንደይ ብቻ እየ ፈቒደሎም ስለዚ ታግ ዝገበሩኒ እንድሕር ዳኣ ሃልዮም ክቕበሎም እየ ከሪአኩም እየ ማለት እዩ ክቡራት ኣሕዋተይ ሕጂ ረእይዎ ማለት እዩ ኣብዚ ኒአ ታግ ዝገበረኒ ባዕለይ ክቕበሎ እየ ማለት እዩ ረእይዎ ኣብዚኣ ተኣትዩ መብዛ ናይ ታጊንግ ትብል ሕጂ ረእይዎ ማለት እዩ ናይ ብዙሕ ሰብ እኒኦ ባዕለይ ብፍቓደይ እየ ዝቕበሎ ማለት እዩ ረእይዎ ኣድ ቱ ፕሮፋይል ኩለ እየ ሕጂ ተቐቢለዮ እኒኦኹ ማለት እዩ ናይዚ ሓፍትና እውን ረእይዎ ኣድ ቱ ፕሮፋይል
كمزينا جوركم بعلهم تقبلوا تقوليهم ما تيام تري ولا لهم أنا بعلي لقبلهم مالتي كورات حواتين بر تاك خجور لي في عيد لهم يجن بعلي زقبلهم لا بروفايلي مالتي كورات حواتينا كم تزرعهم غيركم ندحر عاصيكم هو ما نمسل حماق يكون صبو بزي فقادكم نا فيسبوككم تاج خجبر أي خيلي مالتي إن حنا فريندكم في عيدكم لهم جن بعلهم هم تزرعهم عادتو بروفايل لكم نا فيسبوككم تقبلوه مالتين ناو نخبصت تفقدوا لهم اللخو إن نايلهم مع فيديو كم تزرعهم تمثل نيرة تردياتكم كتخون تسفى يقبر عند حد علي تردئكم خوين دمو عاكم ينصحف الليهم بالتخال النمتن كم زردئكم خقبرية مالتي كورات حواتينا سابسكرايب زي قوركم لحد أهليكم وين حجون هم زخاخري ليا سابسكرايب قور لي لايك زي قوركم تهليكم دمو لايك بمقارنا كله نخبات حلي في يوتيوب لايك قور ليهم مالتي كورات حواتينا أي أزيو حق زي الخنا لا كله نخبات أحدهم شير قور لي كورات حواتي مالتينا نايلو معت فيديو زيات مسلك سكاب بخالي فيديوز مصوكم سلام وسنين عخو